ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ናይ 10ይ መድረኽ ውፅኢት ቮልታ ስጳኛን ሓፀርቲ ዜናታት ስፖርት ሒዝና መፂና ኣለና። ሰናይ ምክትታል። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ቮልታ ስጳኛ 30 ነሓሰ ብናይ ውልቂ ናይ ግዜ ውድድር ማለት ክሮኖሜተር ኣብ ዝቐጸለሉ፣ እቲ ንኽዕወት ልዑል ግምት ተገይሩሉ ቤልጂማዊ ሬሞኮ ኤቨነፖል ጸብለል ብምባል መትሓዚ ተሳኢንዎም። እዛ እንኮ ናይ ውልቂ ናይ ግዜ ውድድር ቮልታ ስጳኛ ዝኾነት መድረኽ፣ ካብ ኤልቼ ተበጊሳ ኣብ ኣልካንተ ትዛዘም ናይ 30.9 ኪሎ ሜተር ርሕቀት ሸፊና። ኣብዛ መዓልቲ ገለ ፍልልይ ወይ ድማ ክፍተት ግዜ ከጋጥም ብኣጋኡ ናይ ብዙሓት ፈላጣት ትጽቢት ኣብ ዝኾነሉ ድማ፣ ኣካየድቲ እዚ ውድድር ካብቲ ኣብ ደረጃ GC መወዳእታ ነበረ ተቐዳዳማይ ብምብጋስ፣ ኩሎም ተቐዳደምቲ በብተራ ደድሕሪ ሓደ ደቂቕ እናበገሱ ክሳብ እቲ መራሒ እዚ ውድድር ዘሎ ኢቫኖፖል በጽሑ። ሽሕ እኳ ኣብ ታሽዐይቲ መድረኽ ብሓፈሻ ግዜ ኣብ መበል 121 ነበረ ተቐዳዳማይ ኩዊክ ስቴፕ ረሚ ካቫንግና ቀዲሙ ነዛ ውድድር ብ34 ደቂቕን 18 ካልኢትን ብምዝዛም ኣብ ናይ ክብሪ ቦታ ኮፍ እንተበለ፣ በቶም ድሕሪኡ ተበገሱ ፕሪሞ ሪጎሊጅን ሬሞኮ ኢቫኖፖልን ግን ቦትኡ ክምንጠል እዩ ተቐሲቡ። ስሎቬንያዊ ፕሪሞዝ ሪጎሊጅ ቅድሚ እቶም ቀዳማይን ካልኣይን ዝነበሮ ኢቫኖፖልን ኤርኒክ ማስን ብምብጋስ እዩ ንቦታ ሬሚ ቀዲሙ ሒዝዎ ነይሩ። ሪጎሊጅ ነዛ ውድድር ብ33 ደቂቕን 66 ካልኢትን ብምፍጻም እዩ ኣብ ልዕሊ ኢቫኖፖልን ኤርኒክ ማስን ጸቕጢ ፈጢሩ ነይሩ። ይኹን እምበር ብሓፈሻ ኣብዚ ውድድር ብፍላይ ድማ ኣብ ናይ ውልቂ ናይ ግዜ ውድድር ምስቶም ድሕሪኡ ዝነበሩ ተቓደምቲ ዝነበሮ ፍልልይ ከግፍሕ ምዃኑ ብኣጋኡ ዝተገመተ ኢቫኖፖል ንግዚኡ ክሕምሾ ኣይተኣገመን። ናይ መወዳእታ ዝተበገሰ ኢቫኖፖል ኣብ ሰዓት 55.67 ኪሎ ሜተር እናተሓንበበ ነዛ ናይ 30.9 ኪሎ ሜተር ውድድር ብ33 ደቂቕን 18 ካልኢትን ብምፍጻም ቀያሕ ማልያ ኣብ ዝባኑ ክወዲ በቒዑ ኣሎ። ወዲ 22 ዓመት ኢቫኖፖል ነቲ ድሕሪኡ ዝወደአ ፕሪሞ ሪጎሊጅ ብ48 ካልኢት ብምብላጽ ኣብዚ ውድድር ተወሳኺ ክፍተት ግዜ ክድርብ ክኢሉ ኣሎ። ኢቫኖፖል ኣብ ታሽዓይ መድረኽ ንኤርኒክ ማስ ብ1 ደቂቕን 12 ካልኢትን በሊጹ ናብዛ መዓልቲ ምእታዉ ይፍለጥ። እንተኾነ ኤርኒክ ማስ ኣብ 10ይቲ መድረኽ 1 ደቂቕን 51 ካልኢትን ድሒሩ ብምእታው ንድሕሪት ተጎሲሱ ይርከብ። በዚ ድማ ኢቫኖፖል ኣብ ሓፈሻዊ ግዜ ማለት ኣብ ናይ GC ንፕሪሞ ሪጎሊጅ ብ2 ደቂቕን 42 ካልኢትን በሊጽዎ ይርከብ። ነቲ ሳልሳይ ዘሎ ኤርኒክ ማስ ከኣ ናይ 3 ደቂቕን 3 ካልኢትን ፍልልይ ኣንጺፉሉ ኣሎ። ድሕሪ እዚ ምቁር ዓወት ኣብ ፖድዮም ካብ ስድራ ናይ እንቋዕ ሓጎሰካ መልእኽቲ ዝመጾ ኢቫኖፖል፣ ነዛ መድረኽ ብምዕዋተይ ኣዝየ ተሓጒሰ ኣለኹ፣ ሕልመይ ድማ ረኺበዮ። ንቮልታ ስጳኛ ንኽንዕወተሉ ከኣ ክንቃለስ ኢና ክብል ንዓወቱ ገሊጽዎ። ቅድሚ እዛ ናይ ክሮኖሜተር ውድድር ንኻልኣይትን ሳልሰይትን መድረኽ ኣከታቲሉ ብምዕዋት ኣብ ናይ ነጥቢ ውድድር ሻምላ መሪሕነት ሒዙ ዝነበረ ሳም በነት ብኮሮና ቫይረስ ብምትሓዙ ካብዚ ውድድር ክእለ ተገዲዱ እዩ። ሓደ ካብ ዝበለጹ ናይ ሽኮ ተቓደምቲ ምዃኑ ዝእመነሉ ሳም በነት ክሳብ ታሽዐይቲ መድረኽ ኣብ ቀጠልያ ማልያ ካብቲ ብ147 ነጥቢ መራሒ ዘሎ ማድስ ፐደርሰን ብ5 ነጥቢ ጥራይ ድሒሩ እዩ ካልኣይ ነይሩ። ይኹን እምበር እዚ ኣየርላንዳዊ ካብዚ ውድድር ብምግላሉ ንማድስ ፐደርሰን ጽቡቕ ዕድል ኮይኑሉ ኣሎ። ድሕሪ ፐደርሰን ተሰሪዑ ዘሎን ኣብዚ ውድድር ልዑል ቆላሕታ ረኺቡ ዘሎን ሬሞኮ ኢቫኖፖል ከኣ ኣብ ካልኣይ ተሰሪዑ ካብዚ ተቓዳማይ ናይ 62 ነጥቢ ፍልልይ ተቐሚጡሉ ኣሎ። ብዘይካ ሳም በነት ከኣ ሓደ ካብቶም ፈተንቲ ተቓደምቲ እዚ ዓመት ክኾኑ ልዑል ትጽቢት ተገይሩሉ ነበረ ኣባል ኢኒዮስ ኢተን ሃይተን እውን ብሰንኪ እዚ ቫይረስ ካብዚ ውድድር ተኣልዩ ኣሎ። ኣብዚ ውድድር ዘሎ እንኮ ኤርትራዊ ኣባል EF ኤዱኬሽን መርሃዊ ቅዱስ ካብ ዕዉት 5 ደቂቕን 54 ካልኢትን ድሒሩ ውድድር ብምፍጻሙ መበል 128 ደረጃ ተሰሪዑ። መርሃዊ ኣብ ሰዓት 47.3 ኪሎ ሜተር እናረገጸ እዩ ውድድሩ ፈጺሙ። ዛጊት ተኻይዱ ኣብ ዘሎ 10 መድረኻት ኢቫኖፖል ብ34 ሰዓት 35 ደቂቕን 50 ካልኢትን ነዚ ውድድር እንክመርሖ፣ ብተኸታታሊ 2 ደቂቕን 41 ካልኢትን ከምኡውን 3 ደቂቕን 3 ካልኢትን ድሒሮም ዘለዉ ሪጎሊጅን ኤርኒክ ማስን ድማ ካልኣይን ሳልሳይን ተሰሪዖም ኣለዉ። ኣብ ውድድር ኣንበሳ ዓቐብ ጄይ ቫይን ብ40 ነጥቢ ክመርሕ እንከሎ፣ ኣብ ውድድር መንእሰያት ከኣ ኢቫኖፖል ብተመሳሳሊ ግዜ ኣብ ኮረሻ መሪሕነት ተቐሚጡ ኣሎ። ኣብ ናይ ነጥቢ ከኣ ፐደርሰን ንኢቫኖፖል ኣከቲሉ ንማልያኡ ኣብ ምቕላስ ይርከብ። በዚ ውጽኢት ኢቫኖፖል ኣብዚ 11 መድረኻት ተሪፍዎ ዘሎ ውድድር ብዘይካ ኣብ ናይ ኣንበሳ ዓቐብ ውድድር ኣብ ሰለስተ ማልያታት ኣብ ምቅላስ ይርከብ። ብጋንታ ደረጃ ድማ ኢኒዮስ ነታ መራሒት ኮይና ዝሓደረት UAE ኢማራትስ ብ29 ካልኢት በሊጻ ኣብ ቅድሚት ተገዲማ ኣላ። እዚ ከምዚ ኢሉ እንከሎ፣ እዚ ውድድር 31 ሓምለ ናይ መበል 11 መድረኽ ዕማሙ ካብ ኤልፖዛ ኣሌማንቻን ተበጊሱ ኣብ ካፖ ደ ጋታ ዝዛዘም ናይ 191.2 ኪሎ ሜትር ውድድር ከካይድ እዩ። ሽሕ እኳ ኣብዛ መድረኽ ገለ ዓቐበታት እንተሃለዉ፣ ውሑድ ናይ ምድያብ ጸዓት ዝሓቱ ምዃኖም እዮም ዝግለጹ። እዛ ውድድር 9.8 ኪሎ ሜትር ምስ ተረፋ ከኣ፣ ተቓደምቲ ኣብ መንጎ ወይ ድማ ማእከላይ ናይ ቅጽበታዊ ውድድር ክህልዎም እዩ። ብሓፈሻ ከኣ እዛ መዓልቲ ኣብ ናይ መወዳእታ 4 ኪሎ ሜትራት ኣብ ጥቓ ባሕሪ ትኽ ዝበለ መስመር ዝሓዘለት ብምዃና፣ ብቅጽበታዊ ውድድር ክትዛዘም ግምት ብዙሓት ኮይኑ ኣሎ። ናብ ሓጸርቲ ዜናታት ኩዕሶ እግሪ ምስ እንሰግር፣ ሓድሽ ተጻዋታይ ኒውካስል ዩናይትድ ኤርትራዊ ሽወደናዊ ኣሌክሳንደር ኢሳቕ ቅድሚ ናብዛ ክለብ ምጽንባሩ ካብ ማንቸስተር ዩናይትድ ሕቶ ቀሪቡሉ እኳ እንተነበረ፣ ብማዕዳ ወኪሉ ግና ከም ዝነጸጎ ተቓሊሑ። ኣብዚ እዋን ብክብረ ወሰን መስርሕ ምስጋር ኒውካስል ኣብ ሜዳ ሴንት ፓርክ ዝርከብ ዘሎ ኢሳቕ ኣብ ራዳር ዝተፈላለዩ ክለባት ኣትዩ ምንባሩ ይፍለጥ እዩ። እዚ ካብ ሪያል ሶሴዳድ ናብዛ ብቁጠባዊ መዳይ ዓንተር ክለባት ዓለም ኮይና ዘላ እንግሊዛዊት ክለብ ተሰጋጊሩ ዘሎ ተጻዋታይ፣ ኣብ ክንዲ ናብታ ብኤሪክ ቴን ሃግ እትእለ ማንቸስተር ዩናይትድ ምኻድ፣ ናብታ ብኤዲ ሃው እትእለ ክለብ ክጽንበር ካብ ወኪሉ ድሕሪ ዝመጾ ማዕዳ እዩ ብኣጋኡ ንማንቸስተር ዩናይትድ ሕቖኡ ሂብዋ። ከም ውጽኢቱ ማንቸስተር ዩናይትድ እውን ኣብዚ መስርሕ ወግዓዊ ናይ ምዝራብ ባይታ ክትፈጥር ኣይተራእየትን። ዝሓለፈ ሰንበት ኒውካስል ኣንጻር ወልቭስ 1-1 እንክትፈላለ ኣብ ሜዳ ኮይኑ ጸወታ ዝተዓዘበ ኢሳቕ በዚ ፈሪሞ ዘሎ ውዕል ሕጉስ ምዃኑ ይዛረብ። ንሱ ኒውካስል ዝኾነ ተጻዋታይ ክውክላ ዝደሊ ታሪኻዊት ክለብ እያ። ፕሮጀክት ናይዛ ክለብ ብሓቂ ዝኣምነሉ። ኒውካስል ኣዝዩ ሰሓቢ ጸወታ እትጻወት ኮይኑ ይስምዓኒ። በዚ ድማ ኣካል ናይዚ ክኸውን እየ ዝደሊ ኢሉ። ኢሳቕ ኒውካስል 31 ነሓሰ ናብ ስታዲየም ኣንፊልድ ተጓዒዛ ኣንጻር ሊቨርፑል ኣብ ተካይዶ ጸወታ ኣብ ሜዳ ክረአ ትጽቢት ይግበር። ተኸላኻላይ ክለብ ቶተንሃም ሰርጆ ሮጌለን ነዚ ዓመት ብልቓሕ ምስ ኣትለቲኮ ማድሪድ ከሕልፋ ናብታ ክለብ ተሰጋጊሩ። ኣብ 2020 ካብ ሪያል ማድሪድ ናብዛ ለንደናዊት ክለብ ተጸንበረ ሮጌለን ዝሓለፈ ዓመት ኣብ 25 ግጥማት ፕሪምየር ሊግ ማልያ ለቢሱ ክጻወት በቒዑ እዩ። ይኹን እምበር ሎሚ ዓመት ብኣሰልጣኒ ኣንቶኒዮ ኮንተ ኣብ መደቡ ከም ዘየለ ኣቐዲሙ ከም ተሓበሮን ክለብ ከናዲ ከም ዝጸንሐ ንሕብር። በዚ ድማ ነዚ ዓመት ናብታ ዝነበራ ከተማ ተመሊሱ ማልያ ኣትለቲኮ ማድሪድ ክለብስ እዩ። ኣትለቲኮ ኣቐዲማ ናይ ክንፊ ተኸላኻላይ ሬናን ሎዲ ብልቓሕ ናብ ኖቲንግሃም ፎሬስት ምስዳዳ ዝዝከር እዩ። ናብ ናይ ሃገሩ ክለብ ኮሪንቲያንስ ድሕሪ ምስጋሩ ከም ዘይማእመኦን ካብ ደገፍቲ ክለቡ ድማ ናይ ሞት ምፍርራሕ ከም ዝመጾን ዝግለጽ ብራዚላዊ ዊልያን ናብ ፉልሃም ክሰጋገር ምቕራቡ ተቓሊሑ። ዊልያን ዝሓለፈ ዓመት ናብ ኮሪንቲያንስ ድሕሪ ምጽንባሩ ኣብ 45 ግጥማት እኳ እንተተሰለፈ፣ ሓንቲ ሸቶ ከቑጽር ብምኽኣሉ ግና ካብ ደገፍቲ ክለቡ ብመገዲ ማሕበራዊ መራኸቢታት ንዕኡን ንስድራኡን ናይ ሞት ምፍርራሕ ክስደደሉ ከም ተራእየ ብቓላቱ ነጊሩ ነይሩ እዩ። ዊልያን ኣብቲ ግዜ፣ ኮሪንቲያንስ እንተተሳዒራ፣ ኣነ ድማ ሕማቕ እንተተጻዊተ፣ ስድራይ ብማሕበራዊ መራኸቢታት ይጽረፉን ይፈራርሑን። ኣብ ቀረባ ግዜ እውን ናብ ኣቦይን ሓፍተይን መጥቃዕቲ ተፈጺሙ ነይሩ ክብል ተዛሪቡ ነይሩ እዩ። በዚ ድማ ምስታ ክለብ ዝነበሮ ውዕል ብምቁራጽ ውዕል ኣልቦ ተጻዋታይ ኮይኑ ጸኒሑ። ኣብዚ እዋን ድማ ናብታ ሎሚ ዓመት ናብ ፕሪምየር ሊግ ተመሊሳ ዘላ ፉልሃም ክጽንበር ኣብ ኣፋፌት በጺሑ ምህላዉ ማዕከናት ዜና እንግሊዝ የጋውሓ ኣለዋ። እዚ መስርሕ ወግዓዊ እንተኾይኑ ኸኣ፣ ዊልያን ማልያ ቸልሲ፣ ኣርሰናል፣ ፉልሃምን ክወዲ ክበቅዕ እዩ። ባርኮ ዝኸበርኩም ተኸታተልትና፣ ንሎሚ ዘለና ዕለታዊ ዜና ስፖርት ኣብዚ ንዛዝም። ሰላም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።